ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ስፖርታዊ ንጥፈታት ከተማ ኣቑርደት ብዝተፈላለዩ ንጥፈታት ይቕጽል ኣሎ። በዚ መሰረት ዝሓለፈ ሰናብቲ ዝተሰላሰለ ንጥፈታት ጋንታ ኮኾብ ንጋንታ ኤልፓ 3-0፣ ኣብ ካልኣይ መዓልቲ ዝተኻየደ ጸወታ ድማ ጋንታ ቢሻ ንጋንታ ኤልፓ 3-1 ረቲዓታ። ኣብ ተመሳሳሊ መዓልቲ ጋንታ ቢሻ ንኢራብ 3-2፣ ዓወት ንኤልፓ 3-0፣ ኮኾብ ድማ ንኢራብ 3-0 ኣሰኒፋታ። ኣብ ኩዕሶ ሰኪዐት 3-3 ዝተኻየደ ናይ ግራስሩት ጸወታታት ክረአ እንከሎ፣ ፍትሒ ኣብ ልዕሊ ሓርነት 11-10 ብጸቢብ ክትዕወት እንከላ፣ ጋንታ ሰላም ምስ ኣዳል ዝገበረቶ ጸወታ ድማ 8-4 ተዛዚሙ። ኣብ መወዳእታ ንመጋጥምተን ረቲዐን ዝተራኸባ ጋንታታት ሰላምን ሓርነትን ነይረን። ሰላም ድማ ንሓርነት 5-3 ረቲዓታ። 3-3 ዝካየድ ዘሎ ጸወታ ኩዕሶ ሰኪዐት ንፈለማ ግዜኡ ኣብ ጋሽ ባርካ ከተማ ኣቑርደት ከም ዝተሰላሰለ ድማ ፈደረሽን ናይቲ ንኡስ ዞባ ኣብቲ መዓልቲ ሓቢሩ። ክቡራት ተዓዘብትና፣ ንሎም ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።